حدش كيدان مصحف حدش كيدان مأكل ملأختي ناي حدش كيدان انتايو فقريو ملأخت حدش كيدان ما أقول انتايو فقري مالتي ስለዚህ ኣብ ፍቅሪ ዘለና መልእኽቲ ኣጠማምታ ብመንጽር እግዚአብሔር ካብ ዘቐመጦ ሓሳብ ተበጊስና ለማዓንቲ ክንሪና ማለት እዩ ዓለም ወይ ኣብ ዓለም ዘሎ ኩሉ ዓይነት ኮሌጃት ዩኒቨርሲቲታት ክእለት ፍልጠት ሞያታት ንሰባት ክምልሙሉ ወይ ድማ ክምህሩ ኢሎም እዮም زلنا الزمن مودعتا زلنا الزمن جن كاب منجست أملاخ بزمتة لإلزبلة تلأخو سبات أفقري تسريحهم أبرهان تسريحهم أفلتت أملاخ تناديهم بناء أملاخ فلتت ما نعلم كمالقوا كتر حدا كسرتوان كهنزوان كفتسأموان زلوهم تلأخو بزعبا فقري مالت مدري كل اللي واحدي ገንዘብ ንብረት ካልእ ብዙሕ ነገራት ታገይራያ አቺቭ ገይራያ ወይ ድማ በጽሐያ ክሳብ ሰብ ኣብ ምስራሕ ክሳብ ፍጥረታት ኣብ እንስሳታት ኣብ ሰባት ብምውሳብ ልዕል ዝበለ ናይ አርቲፊሻል ኢንተለጀንስ ሓሳብ ሳይንስትስ ብምሎም ንዓለም ዘንቀጥቅጥ ትርኢዮታት ንርለና እታ ንሰባት ተሃንጽ መሳርሒ ናይ ሰማይ ናይ እግዚአብሔር ልዕል ዝበለት ናይ ፍቅሪ ተልእኾ ግን ኣብ ሰባት ተግብሩ አይካሉን ከሃንጽዋ አይካሉን ብዙሕ ሳይንስቲስ አለው ብዙሕ ፕሮፌሰራት አለው መጨረሽታ ብዙሕ ናይ ሳይኮሎጂስት ትምህርቲ ተማሃሩ ህይወቶም ክረኽቡዋ ስለዘይካሉ ግን ብተስፋ ቁርጸት ኣብ መጨረሽቱ ርእሶም ዝቆተሉ ኣብ መጨረሽቶም ኣብ ሕማም ኣብ መጨረሽቶም ድማ ኣብ ዘይ ውጻእ መጨረሽታ ኣብ ዘይ ብሉ ሓሳብ በመእታው መንገዶም እንታይ ኮይኒ ተቆጺ ኢየሱስ ክርስቶስ ግን እግዚአብሔር ግን ንማሕበሩ ቅድሚ 2000 ዓመት ሒዝዎ ብዝመጸ ተልእኾ ናይ ፍቅሪ ንፍቅሪ ዝመስሉ ንኣምላኽ ዝመስሉ ንክርስቶስ ዝመስሉ ኣብ ምድሪ ናይ ፍቅሪ ተልእኾ ዘለዎም ንርእሶም ከዓ ናይ ፍቅሪ መግለጺ ዝሓዙ ሰባት ንምትንሳእ ድሮ እግዚአብሔር ብወዲ እንታይ ገይሩ ቅድሚ 2000 ዓመት ስራሕ ጀሚርዎስ ኣብ ዝውና ብሰዓት ዘለና ናይቲ ፍረ ተኻፈልቲ ኮይንና ኣለና ማለት እዩ ስለዚህ ኩሉ ዓይነት ኮሌጅ ነቲ ኣብ ምድሪ ከምብሮ ዝኽእል ንነገራት ንራይ ስጋኡ ረብሓ ሕጽር ንዝበሉ ነገራት ክጠቕምዎን ዝኽእሉ ናይ ምድሪ ጉዕዞ ኣሰልጢን እዩ ኮሌጅ ናይ ዓለም ዩኒቨርሲቲ ናይ ዓለም ማለት እዩ ብትኽክል ንኣምላኽ ዝመስሉ ፍቅሪ ዝመስሉ ከሰልጥን ግን ኣይገድልን ዩኒቨርሲቲ ናይ ዓለም ተኻንጽ ኣይገድልን ፍቅሪ ዝመስል ንኢየሱስ ዝመስል ንኣምላኽ ወለዶ ከሃንጽ ግን ኣይክልኒ በዚህና ሕጂ ነዚ ዓይነት ናይ ኮሌጅ ክርስቶስ ዘማእኸለ ኮሌጃት ዋጋ ክንህቦ ከነዕብዮ ናብ ኩሉ ብሕጂ ዝመጹ ደቅናን ሕጂ ዘለውን ቅርጺ ናይ ክርስቶስ ሒዞም ከዓብዩ ብፍልጠት ኣምላኽ ተሰሪቶም ተነዲቖም ናይ ብሓቂ ነብዛ ዓለም ብርሃን ክኾኑ ነቲ ናይ ትምህርቲ ናይ ኣምላኽ ትምህርቲ ዋጋ ክንህቦ ንማሕበራትና ከዓ በዛ ዓይነት መመረቕታ እንታይ ክንገብሮ ንዓለም ነቕናኣሉ ዳ እምበር ዓለም ንሕና ተቕናኣሉ ሰዓት ኣብቂዕ ማለት እዩ ዓለም ተቕናኣልና ግዜ እንታይ ኮይኒ ኣብቂዕ እዩ ሕጂ ዓለም ብማሕበር ክርስቶስ ክትቀናኣሉ ዘለዋ ዘመን እዩ ማለት እዩ ብዙሕ ግዜ ሰብ ንኣገልግሎት ማሕበር ነቲ ናይ ኣምላኽ ፍልጠት ዋጋ ብዘይመሃቡ ናብ ብዙሕ ናብቲ ኣብ ዓለም ዘሎ ሞያታት ዋጋ ሂቡ ግዜ ይህብ ነቲ ናይ ኣምላኽ ፍልጠት ዋጋ ሂቡ ግዜ ናይ መሃብ ግን ይሽገር ነይሩ ምክንያቱ ብረብሓ ስለ ዝርዮ ማለት እዩ ብምንታይ ርዮ ብረብሓ ናይ ትሽዑ ስለ ዝርዮ ናይ ግዜኡ ረብሓ ስለ ዝደሊ ገንዘብ ዘማእኸለ ሞያ ገንዘብ ከፊሉ ይመሃር ማሕበር ዘዳልወቶ ፍልጠት ኣምላኽ ግን ተለሚኒ ዝመሃራ ብመዛሕቲ ማሕበራት ማለት እዩ ነዚና ሕጂ እቲ ክብደት እቲ ቫልዩ እቲ ናይ እግዚአብሔር ፍልጠት ኣብ ማሕበራት ክርስቶስ ብምልአን እግዚአብሔር ብዝሃቦ ተልእኾን ራእይን ሒዙ ወለደና ብምንታይ ክቕረጽ ኣለዎ ብፍልጠት ኣምላኽ ክቕረጽ ኣለዎ ካብቲ ኣብ ዓለም ዘሎ ብቦትኡ ክንሕዞ ዳ እምበር ኣብ ህይወት ቀዳምነት ብምሃብ ንቤተ ኣምላኽ ከም
ናይ ግዚኡ ነታ ዓለም ከዓ ከም ንቀዋምነት ከነምስሎ የብልናን ዓለም ንግዚያ ነታ ኣምላኽን ፍልጠን ኣምላኽን ንምንታይ ቀዋሚ እግዚአብሔር ይባረክ ነጣም ዘለኹም በልዎ ነቲ ሕጂ ንወስዶ ማሕበራት ዘቐምጦ ዘለዋ ፍልጠት ምምራ ክብደት ክንህቦ ቫሊ ክንህቦ ጊዜ ማለት እዩ ዓለም ተቐንዓሉ ሰዓት ሕጂ ኣኺሉ እዩ እግዚአብሔር ይባረክ ስለዚ ኣምላኽ እምበኣር ን4000 ዓመታት ቅድሚ ኣብ ሓድሽ ኪዳን ምምጽኡ ብብሉይ ኪዳን ደረጃ ፍቕሪ ክገልጽዋ ዝኽእሉ ፍቕሪ ዝገለጽዋ ኣይነበሩን ፍቕሪ ክትግለጽ ዝኽኣለ ህሉ ሰዓት ማእስዩ ኣምላኽ ብወዱ ምስ ለኣኸ ኣምላኽ ባዕሉ እንተ ዘይገልጻ ነይሩ ንፍቕሪ ካብ ሰባት ንፍቕሪ ክገልጽዋ ዝኽእሉ ኣይምንተረኽቡን ነይሩ ናይ መጀመርታ ንፍቕሪ ክገልጻ ዝኽኣለ ሰባት በብናቶም ደረጃ ክገልጽዋ ፈቲኖም እዮም ቅድሚ ኢየሱስ ክርስቶስ ምምጽኡ እግዚአብሔር ግን ብልዕል ዝበለ ሓሳብ እዩ እንታይ ገይርዋ ገሊጽዋ ጎይታ ይባረክ ስለዚ ኣብ ዘለናዮ ዘመን እምበኣር ፍቕሪ ዝገልጹ ፍቕሪ ዘርእዩ ተልእኾ ፍቕሪ ዘለዎም ንምትንሳእን ንምምልማልን ንምዕባይን ማሕበራት ይገብር ኣሎ ማሕበር ክራይስት ላይፍ ይሰርሕ ኣሎ ጎይታ ይባረክ ፍቕሪ ናይ ምግላጽ ኣገልግሎት ይዘለካ ብሎ ነጣኹም ዘሎ ፍቕሪ ኣብ ምግላጽ በሉ እዚ ዓይነት ኣገልግሎት ካብዚ ሰዓት ጀሚርካ ተልእኾኻ ንሱ እዩ ኣብ ኩሉ ወገን ህይወት ኣብ ኩሉ ዓለም ተልእኾ ናይ ፍቕሪ ሕጂ ኣብ ዝመወዳእታ ዘበን ክንቀሳቐስ ዘለዎ ካብ ብዝሓለፈ ዓመታት ብልዕል ዝበለ ደረጃ ዝንቀሳቐሰሉ እዋን ይበልዎ ዝንቀሳቐሰሉ ጊዜ ይበልዎ እስከ ዕልታን እግዚአብሔር ሆነ ሃሌሉያ ወይታ ይባረክ ስለዚ ኣምላኽ ብኸመይ ንሰብ ፍቕሩ ገሊጹ ኣምላኽ ንሰብ ፍቕሩ ዝገለጸሉ መንገዲ ወርቃዊት ቨርስ ኢሎም ዝጽውዕዋ ዮሐንስ 3:16 ወርቃዊት ጥቕሲ ኢልና ንገልጻ ማለት እዩ ንወዱ በጃ ክሳዕ መሃብ ንዓለም እንታይ ይብል ኣፍቀራ ይብል ሮሜ 5:8 ተሪእናኸ ግናኸ ንሕና ገና ሓጥኣን ከለና ክርስቶስ ኣብ ክንዳና መይቱ እሞ ኣምላኽ ታፍቕሩ ንኣና በዚ የርኢ ኣሎ ኢሉ ስለዚ ኣምላኽ ከየለናዮ ኣብ ክንዳና መይቱ ፍቕሩ ኣርኢ ማለት ሰሪሕዋ እዩ ማለት እዩ ሰሪሑ ይርእዋ እግዚአብሔር በወዱ ገይሩ እንታይ ገይሩ ነታ ፍቕሪ ሰሪሑ ኣርእዋ ተዛሪብዋ ኣይኮነን ኣውሪዋ ኣይኮነን ፕራክቲካሊ እዩ እንታይ ገይርዋ ነታ ፍቕሪ ገሊጽዋ ማለት እዩ ስለዚ ኣምላኽ ናይ መጀመርታ ንፍቕሪ ዝገለጸ በቲ ወዱ ብዝለኣኹ ንዓለም ጌና ከየለላለናዮ ከይረኸብናዮ ከየለና ማለት እዩ ብኻልእ ኣዘራርባ ሞት ማለት የለን ማለት እዩ ሞይትካ ከለኻ ኣብ ክንዳኻ እንታይ ገይሩ ፍቕሩ ገሊጹ ፍቕሩ ክገልጾ ከሎ ከዓ ኣብቲ ሓሳብ እንድሕር የኽሞ እንታይ ገይሩ ማለት እዩ ናይ ርእሱ መስዋዕቲ ብምክፋል እዩ ንፍቕሪ ገሊጹ ስለዚ ዝኾነ ዓይነት ፍቕሪ ብፍላይ በዚ ሒዝናዮ ዘለና መንፈሳዊ ኣገልግሎት ርእሱ መስዋዕቲ ዘይገብር ኣገልግሎት ይኹን ተልእኾ ፍቕሪ ኣይኮነን ዝገልጽ ዘሎ ፍቕሪ ዝገልጽ እንድሕር ኮይኑ ብትኽክል ከምታ ኣብ ኣምላኽ ዘላ ብመስዋዕቲ እትግለጽ ፍቕሪ እያ ማለት እዩ ፍቕሪ ክትገልጽዋ ተኾይንኩም ብምንታይ ትግለጽ ብመስዋዕቲ እያ ትግለጽ መስዋዕቲ ዘይብሉ ርእስኻ ዘይትስውዕ ፍቕሪ ኣይኮነትን ንርእስኻ ኣውፂኣ ዘይተገልግል ፍቕሪ ኣይኮነትን ስለዚ ኣምላኽ እምበኣር ብትኽክል ኣብ ሰባት ኣይኮነን ገይርዋ ብርእሱ ብምውራድ ብትኽክል ነታ ፍቕሪ እንታይ ገይርዋ ማለት እዩ ገሊጽዋ እግዚአብሔር ይባረክ እቲ ካልኣይ ኣገልግሎት እቲ ካልኣይ ነጥቢ ናይ ተልእኾ እንታይ እዩ ጳውሎስ ብዘቐመጦ መልእኽቲ ኢና ክንሪኦ ኣብ ቀዳማይ ቆሮንቶስ 12:31 እንታይ ይብል ኩሉ ዓይነት ውህበታት ኩሉ ዓይነት ሃዋርያት መማህራን ወንጌላውያን ፈወስቲ ገበርቲ ሓይሊ ኢሉ ምስ ጠቐሰ እቲ ዝበለጸ መንገዲ ወይ ድማ እታ ዝበለጸት መንገዲ ግን ከሪአኩም ኢሉ ናብ ቀዳማይ ቆሮንቶስ 13 ክመርሕ ከሎ እንታይ ዝገብር ዘሎ ጳውሎስ እንድሕር ኢልና እቲ ዓባይ ኣገልግሎት ይገሊጽ ማለት እዩ ካብ ኩሉ ኣብ 12 ተቐሚጡ ዘሎ ውህበታት ናይ መንፈስ ቅዱስ ኦፊሳት ብምልኦ እታ ዝዓበየት ኣገልግሎት ከሪአኩም ወይ እታ መንገዲ እታ ዝበለጸት ክብል ከሎ ጳውሎስ ነታ ዝዓበየት ኣገልግሎት እንታይ ገይርዋ ገሊጽዋ ማለት እዩ ሰብ ኣብዚ ዓይነት
ኣገልግሎት እንተ ዘይበፂሑ ኩሉ ዓይነት ውህበታት ይዘርዝርዎ ኩሉ ዓይነት ኣገልግሎታት ናይ ነቢያት ናይ ሐዋርያት ናይ ፓስተራት ናይ መማህራን ናይ ወንጌላውያን ቋንቋታት ፈውስታት ብምልኦ ማለት እዩ መጨረሻው ግን ተዓባይ ኣገልግሎት እንታይ ያለው ናይ ተዓባይ ኣገልግሎት በሎ ናይ ፍቅሪ ኣገልግሎት ያ ስለምንታይ ተዓባይ ኣገልግሎት ናይ ፍቅሪ ኣገልግሎት ኮይና ሐዋርያ ደይኮነን ተዓዛዓበ ፓስተር ደይኮነን ነቢ ደይኮነን ኢልና ክንሓስብ ንኽእል ወይ መራሒ ደይኮነን ኢልና ክንሓስብ ንኽእል ኢና ቃል ኣምላኽ ኣሚጥዎ ዘሎ ግን ተዓዛዓበ ኣገልግሎት ናይ ፍቅሪ ኣገልግሎት ያ ዛስዋይ ነዛ ሕጂ ሰዓት እዚኣ መልእኽትና እንታያ ተልእኾ ፍቅሪ ተዓዛዓበ ኣገልግሎት ኣብ ርእስና ንረኽባ ዲና ኣይንረኽባን ምስ ርእስና ንዘራረበሉ ሰዓት እዩ ምናልባሽ ፓስተር ኮይን ካዘይ ተገልግል ትህሉ ዘማራይ ኮይን ካዘይ ተገልግል ትህሉ ግንከ ታናይ ፍቅሪ ኣገልግሎት ኣባኻ እግዚአብሔር ንኹሉ እንታይ ገይርዋዩ ገሊጽዋይ ማለት እዩ ስለዚ ኣብ ፍቅሪ ከይተቐመጠ ዝግለጽ ውህበታት ዝግለጽ ኣገልግሎታት ዝግለጽ መሃብ ዝግለጽ ኩሉ ዓይነት ኣገልግሎት ጳውሎስ እንታይ ይብላሎ ፍረ የብሉ ኣብ ፍቅሪ ከይተቐመጠ ዘገልግል ውህበብ ኣብ ፍቅሪ ከይተቐመጠ ዘገልግል ህያብ ኣብ ፍቅሪ ከይተቐመጠ ዘገልግል ትምህርቲ ስብከት ኩሉ ማለት እዩ ፍረ የብሉን በንጻሩ ኸማን እንታይ ይገብሩ ኣምላኽ ይፍንፍኖ ማለት እዩ ኣምላኽ እንታይ ይገብሩ ኣይቀበሉ ኣነ ዝበለ መምህር ኣብ ፍቅሪ ከይተቐመጠ ዝምህር ተኾይኑ ኣነ ዝበለ ዝንበ ኣብ ፍቅሪ ከይተቐመጠ ዝንበ ተኾይኑ ኣነ ዝበለ ዝህብ ወሃባይ ኣብ ፍቅሪ ከይተቐመጠ ዝህብ ተኾይኑ እንታይ ዝኸውን ማለት እዩ ኣምላኽ ኣይቀበሎን እዩ ፍንፉን ይኸማን ፍረ ይብሉ ምክንያቱ ናይ መጨረሽታ እግዚአብሔር ዝበህጎ ኣገልግሎት እንታይ እዩ ናይ ፍቅሪ ውህበታት ናቲ ህያባት ናቲ መንፈስ መጺ ዘገልግል ኢድ ሰብ ኣይገልግሎን እዩ እግዚአብሔር ዘገልግሎ ኣገልግሎት ኣምላኽ ዝበህጎ ኣገልግሎት ግን እንታይ እዩ ኣብ ፍቅሪ ዝተቐመጠ ኣገልግሎት ኣብ ሓዳር ምስ ማንም ሰብ ምስ ተኸዶ ሰብ ምስ መዓይቲ ካብ ናይ ማሕበር ተኾይኑ ምስ ኣብ ንግዲ እንተኾይኑ ኩሉ ዓይነት ኤክስቼንጅ ምልውዋጥ ኣብ ሰባት ዝርከብ እግዚአብሔር ክቕበሎ እንድሕር ኮይኑ ኣብ ፍቅሪ ዘይተቐመጠ ኣምላኽ ኣይርዮን እዩ እግዚአብሔር ይባረክ سمي فتحوا ساي بحال أبزي هيوت يسوس موداتا زمن علم نخويت بزغرشان توسنا جزء ناي أقل قلت تمرتي خن ما هرده هرم صنع أملاخ ردينا أبزي موداتا بتحنا لنا أنا كابزي كنا مهاروت نحنا زرافة حكونا غير نحرا له خينو أملاخ كان مستوعل يوتساكا كاب هيوتنا بهيوت يناقفكا أبزل على هيوت كم تنبر جبركا هيوت كاب بتبى بخون هيوت كاب بعرفتي خون كاب شنكتنا من نقاف دخولاتها تلو سمرتي بزح روحاتنا ربحنا نخالو السبات كتباوعه ويكم عدوز دولي نقر نحر اللوخة عدل نحر رحبكا إذا سمرت زي خساري يقولون يزبل بزتفل على عقات أميتات نابز سمرت زي ختموتو يقدموكم غاني لي سلام نعاكم يخم مول عالم زلهم قدسان سمي تعجزت تكي بحال هم سرينا زلهم لما أنتي ممرق برنامج نيرو بتعمل دس بال نتمرتي جزء نيرنا بفلتأتهم ولا بمنفسها ونجر بخل نجر نخس راح يزجبر كذا استمرتزي عب كل وتعطات زلهم متهم أبزي تمرتي كتمهارو عدمكم أنا بقولي مانياتو أبهي وتي بزح نجر كسر راح سلزر أخو فلتأت راح زي كونس بمنفسها ونجر بخل نجر برايت هون مايند كل وقت سلزكبر نعدمكم thank you سلام الله
ኣምላኽ ንዓኹም ይኹን ኣብ ርሑቕን ኣብ ቀረባን ዘለኹም ቅዱሳን ኣነ ሓውኩም ጳውሎስ እስጢፋኖስ ካብ ክርስቶስ ህይወት ዓለም ለኻዊት ቤተ ክርስቲያን ሎማዓንቲ ኣብዚ ቤተ ክርስቲያን ዝነበረና ናይ ትምህርቲ ናይ ተማሃሮ ናይ ስልጠና ትምህርቲ መዛዘሚ ውዒልና ኣዝዩ ደስ ዘብል ናይ ፍቕሪ ተልእኾ ዝብል ኣዋጅ ዝተኣወጀሉ መዓልቲ ነይሩ እቲ ዝነበረና ትምህርቲ ድማ ኣብ ናይ ህይወት ኣብ ናይ ገዛ ርእስና ህይወት ዘተኮረ እዩ ነይሩ ብጽድቂ ክንመላለስ ብቅድስና ክንመላለስ ምስ ኩሉ ብፍቕሪ ክንመላለስ ዝብል ኣዝዩ ደስ ዘብል ብናይ መንፈስ ቅዱስ መሪሕነት ዝተኻየደ ትምህርቲ ነይሩ ንዓኹም ድማ ኩላትኩም ነዛ ቪድዮ እዚኣ ትሰምዕዋ ዘለኹም ናብዚ ትምህርቲ እዚ ክዕድመኩም ብጽድቂ ንኽትመላለሱ ብቅድስና ንኽትመላለሱ ህይወትኩም ሰትል ኮይኑ ምስ ክርስቶስ ሰጢልኩም ንኽትከዱ ኣዝዩ ንዓኹም ጠቃሚ እዩ በዚ ሰዓት እዚ በዚ ዕለት እዚ ዕድመኩም ካብ ሓውኩም ጳውሎስ እስጢፋኖስ ተባረኽ ሻሎም ሻሎም ቅዱሳን ኣብ ርሑቕን ቀረባን ዘለኹም ኣሕዋት ሰላም ኣምላኽ ንዓኹም ይኹን እንዳበልኩ ሓውኹም ሳሙኤል ካብዚ ህይወት ክርስቶስ ዓለም ለኻዊ ቤተ ክርስቲያን ኣዲስ ኣበባ ኢትዮጵያ እየ ዘለኹ ሎማዓንቲ ኣዝዩ ደስ ድብል መዓልቲ ነይሩ ንንውሕ ዝበለ ኣዋርሕ ናይ ኣገልግሎት ናይ ህይወት ኮርስ ክንወስድ ፀኒሕና ሎማዓንቲ እግዚኣብሔር ኣምላኽ ፈቒድዎ ነዚ ናይ መመረቕታ መዓልቲ በፂሕና ኣለና ኣዘ ካብዚ ትምህርቲ እዚ ብዙሕ ነገር ተማሂረ ማለት እዩ ህይወትና ብመንፈስ ቅዱስ ክምራሕ ህይወትና ብመንፈስ ቅዱስ ክምላእ ኣዝዩ ጽቡቕ ዝኾነ ትምህርቲ ህላውነት ናይ መንፈስ ቅዱስ ድመልኦ ነይሩ ማለት እዩ ስለዚ ንእግዚኣብሔር ኣምላኽ ክብሪ ይኹን እንዳበልኩ ምናልባት ነዚ መኣዲ እዚ ዘይረኸብኩም ኣሕዋት ኣብዚ ውሽጢ ኣዲስ ኣበባ ኣብ ኢትዮጵያ ዘለኹም ናብዚ ትምህርቲ እዚ ክትጽንበሩ ይዕድመኩም ምክንያቱ ብፍቓድ ኣምላኽ መሪሕነት መንፈስ ቅዱስ ዘለዎ ትምህርቲ ስለ ዝኾነ ንህይወትኩም ኣዝዩ ጠቃሚ ኣዝዩ ኣበልጻጊ ብፍላይ ከዓ ንናይ መጨረሻ ዘመን ምድላው ወለዶ ኣዝዩ ጠቃሚ ትምህርቲ ስለ ዝኾነ በዚ ሰዓት እዚ ክትመሃሩ ካብዚ ናይ መንፈስ ቅዱስ ፍልጠት ክትቀስሙ ለባያ ይሕልፍ ሻሎም ጎይታ ይባርክኩም